ናይ ሎማዓንቲ ምሳሕ ኪከምበር፣ ቸሪ ቶማቶስ፣ ጉዕ፣ ሽጉርቲ፣ ቀይሕ ሱር፣ ኣሩግላ፣ chives, my favorite basil, add some kale, oregano. Thai lemon. We got kale, arugula, basil, purple basil, green, ቀይሕ ሽጉርቲ። We have bell pepper, ባርበሮኒ፣ ኮሚደረ፣ ጸባ ሓዊ፣ ጸባ ሓጉድ። We have ሽጉርቲ፣ ነዊሕ ሽጉርቲ፣ ቀጠልያ ሽጉርቲ። We have oregano, we have ጉዕ፣ lime. Okay. And in here, ኣብዚ ከዓኒ እንታይ ሓዊሰ ኣለኹ? Olive oil፣ ምስ ዳሽ ጨው ዘይብሉ፣ tahini or sesame፣ ባዕልኻ ክትገብሮ ትኽእል ኢኻ፣ ክትገዝኦ ትኽእል ኢኻ። ከምዚ black pepper፣ ጸሊም በርበረ፣ sea salt or any salt that you have. So ኩሉ ግዜ ሓዊሰ ማለት እዩ። Or just hummus እንድሕር ትገብሩ ኮንኩም ከዓ hummus ትገብሩ ትኽእሉ ኢኹም። ኣብዚ ዓበ ዓተር ወሲኸ ኣለኹ። As you can see፣ ዓበ ዓተር ንፈቱ ኢና፣ ኩሉ ግዜ hummus ኢና ንገብር ማለት እዩ። እዚ hummus ባዕልና፣ ክላሲክ hummus ባዕልና ንሰርሖ፣ ከምዚ ጌርና ከዓ ንበልዖ ማለት እዩ። So ኣብ ጾም እንድሕር ኣለኹም፣ this is ብጣዕሚ ጽቡቕ ፕሮቲን ኣለዎ፣ ኩሉ ነገር ዘድልየካ ከዓ ሽሙ። So ናይ ሎማዓንቲ ምሳሕ እዚኣ ክትከውን ማለት እዩ። Chai tea እንድሕር ክትሰርሑ ደሊኹም ከ chai tea ቀመማት ኣብዛ ትገብርዋ እንድንትዋ። እዚኣ ከምታ ደላይኩም ታሽሙ ምስ ሓረት ኣውፂኹም ለመን ድላይኩም ጸባ ማለት እዩ። ኣመን ጸባ ኢና ንሕና ንጥቀም። እዚ chai tea። Cheers. Okay. እቶም በይኑ ክንበልዖ ደይንደሊ ባኒ ንፈቱ ካሽሙ ከዓኒ hummus ኣብዚ ንገብረሉ ምሽ? Or mayonnaise፣ እንድሕር mayonnaise ትገብሩ ኮንኩም toast ጌርና and then ካብዚ ከዓኒ መሪር ተደሊኹም መሪር ታኮ ትሰርሕዋ ከምዚኣ ማለት እዩ። You see? Like that. And you enjoy it. ዝተረፈ መግቢ ቅራፍ ዲገለ እንታይ ንገብሮ? This is፣ እዚ ናይ compost bucket እዩ ማለት እዩ። ኣይንጉሕፈን ኢና። እዚ ኩሉ ዋላ ቲሹ ድዩ ዋላ ገለ ዝተረፈ ካሽምን ኣብዚ ንገብሮ ማለት እዩ። ናብ ኮምፖስት ንገብሮ።